ሰላም ዝኸበርኩም ተዓዘብቲ መደብ ካብ ጸጋታት ባሕርና። ናይ ሎሚ ትሕዝቶ መደብና ምስታ ብምሉእ ዙርያኣ ብዕምባባታት ባሕሪ ዝተኸበት ደሴት፣ ደሴት ድርጎሃም ኢና ክንላለ። ንምሉእ ትሕዝቶኣ ናብ ተዳልዩ ዘሎ መደብ። ሃገርና ኤርትራ ሃብታም ዝኾነ ተፈጥሮኣዊ ውርሻታት ዝተዓደለት ሃገር ከም ምዃና መጠን፣ ብሩህ መጻኢ ሃገርና ኣብ ኣተሓሳስባን ሜላ ኣጠቓቕማን ጸጋታትና ክምርኮስ ግድን እዩ። ምዕቃብ ጸጋታት ባሕርና መግለጺ ህልው ስራሕናን ባህልናን እዮም። ስለ ዝኾነ ድማ ኣብተን ዓሰርተታት ኪሎ ሜተር ዘይርሕቃ ደሴታትና ንጹህን ዘይተበከለን ኣከባብን ድንቂ ትሕተ ባሕራዊ ጸጋታት ንክኾና ኣኽኢልወን። ኣብ ተመሳሳሊ ሰንሰለታዊ ርሕቀት ደሴት ደሴ ማዶት ድርጌላ ትርከብ። ዝተፈላለዩ ግዳማውን ውሽጣውን ማሕድሮ ጸጋታት ባሕሪ ትውነን ደሴት ድርጎሃም። ደሴት ድርጎሃም ሓንቲ ካብተን ብዝሞቱ ዕምባባታት ባሕሪ ዝቖመት እኩባት ደሴታት ዳህላክ ኮይና፣ ካብ ከተማ ምጽዋዕ ንሸነኽ ሰሜናዊ ምብራቕ ኣስታት 21 ኒውቲካል ማይል ርሒቓ ትርከብ። ደሴት ድርጓም ኣስታት 27 ሄክታር ስፍሓት መሬት ክህልዋ እንከሎ፣ ክሳብ 3.5 ኪሎ ሜተር ዝዝርጋሕ ገማግም ባሕሪ ድማ ትውነን። እዛ ደሴት ካብታ ጎረቤታ ዝኾነት ደሴት ድርጌላ 3.5 ኪሎ ሜተር ንሸነኽ ሰሜናዊ ምዕራብ ትርከብ። ደሴት ድርጓም ንእሽተይ ክንሳ ግን ከኣ ምጭውቲ ብምዃና ብብዝሒ በጻሕቲ ካብ ምእንጋድ ኣዕሪፋ ኣይትፈልጥን። ደሴት ድርጓም በቶም ጥንታውያን ነበርቲ እቲ ከባቢ ድርቋሓም ብዝብል ስም ትጽዋዕ ከም ዝነበረት ነበርቲ እቲ ከባቢ ክገልጹ እንከለዉ፣ ኣብዚ እዋን እዚ ናብ ድርጓሓም ከም ዝራዕመ ድማ ይፍለጥ። ድርጓሓም ዝብል ስም ካብ ጋሓም ዝበሃሉ ዓይነት ዓሳ ብብዝሒ ይርከብዋ ብምንባራ በዚ ስም ክትጽዋዕ ከም ዝተኻእለት እቲ ኣፋዊ መጽናዕቲ ይገልጽ። ወላሂ ናይዚኣ ደሴት ድርጓሓም ብፍላይ ኣነ ሕጂ መንእሰይ ብዙሕ እንታይ ሽሙ የብለይ ናታ ታሪኽ፣ ግን በቲ ዝሰማዕክዎ ካብ ዓበይቲ ሰባት እዚኣ ሹም እዚኣ ድርጓሓም ዝብልዋ፣ ድርጓሓም ብብዝሒ ዓሳ ኣለዋ። እሳ ዓሳ ጸሊም ዓሳ ገሓም እዩ ዝበሃል እቲ ዓሳ። ሕጂ እዚኣን ዓሳ ይብልወን ማለት ብዚኣ ሹም እዚኣ ናይ ድርጓሓም ብኻምኣ እያ ወፂኣ እዩ ዝብሉ። ገሓም። እዎ። ሹም እቲኦም ናይ ቀደም ሰባት ብኻምኣ እዮም ኣውፂኦምላ እዩ ዝበሃል። ንደሴት ድርጓሃም ብዝተፈላለዩ ነናቶም ጽባቐ ተኾልኪሎም ኣማዕሪጎማ ዝርከቡ ምስ እንዕዘብ፣ ብደቡባዊ ክፋል እዛ ደሴት ጀሚሩ ንዝነውሐ ገማግም ባሕሪ እዛ ደሴት ሸፊኑ ዝርከብ ብዝሞቱ ድርቅምቃም ኣኻውሕ ዕምባባታት ባሕሪ ዝቖመ ልስሉስ ጻዕዳ ሑጻ ክሳብ ሰሜናዊ ምብራቕ እዛ ደሴት ይዝርጋሕ። ልስሉስ ጻዕዳ ሑጻ እዛ ደሴት ኣብቲ ትሕተ ማያዊ ክፋል ተነጺፉ ንነዊሕ ርሕቀት ዝዝርጋሕ ብምዃኑ፣ በጻሕቲ ብዘይ ዝኾነ ጸገም ክዘናግዕሉን ክሕምብስሉን ዝኽእሉ ጽሩይን ጽፉፍን ኣከባቢ ትውነን። ምብራቓዊ ክፋል እዛ ደሴት ብዝተፈላለየ ቅርጽን መልክዕን ዝሓዙ ብዝሞቱ ኣኻውሕ ዕምባባታት ባሕሪ ዝቖመ ገማግም ባሕሪ ትውንን ብምዃና፣ ንዓይንን ልብን በጻሕቲ ኣብ ምስሓብ ዓቢ ኣበርክቶ ኣለዋ። ድርጓሓም ሕጂ ብፍላይ ትፍለያ ካብቲ ደሴታት ሕጂ ኣብዚኣ ዘለዋ፣ ድርጓሓም ትፈላለያ ብዙሕ። ኣወሊን ከምዚ ባሕሪ እዚ ኣይኮነን። ባሕራ ኩሉ ግዜ ናይ ቱሪዝም ዓይነት እዩ። ዓሚቕ ባሕሪ ኣለዋ። እንደገና ዝተኸበበት ብሸዓብ ዝተኸበበት ደሴት እያ። ወኸዓ ዓሳ ኣብኣ ብብዝሒ እዩ፣ ናይ ሸዓብ ማለት እዩ። እወ፣ ሸዓብ ሕጂ ዝተኸበበት እያ። ኩሉ ግዜ ቱሪዝም ንዓዮም ዝመርጽዋ። እዚኣ ድርጓሓም ሕጂ ክንደይ ግዜ ኣነ ብፍላይ ብወገነይ ክንደይ ግዜ ሓሊፈ፣ ብጥቓኣ ይኹን ዓሺገ ኣብቲኣ ደሴት ኩሉ ግዜ ቱሪዝም ብዙሓት ጸንሑኒ ኣብኣ ማለት እዩ። ኣብዚ ደሴት ዱርጉሃም ከም ቱሪስት ኮይነ መጽየ። ደሴት ዱርጉሃም ብጣዕሚ ደስ ትብል ደሴት እያ። ባሕራ፣ ኣዕዋፍ፣ ሳዕሪ ኩሉ ኣለዋ። ክሊማኣ ካብኡ ንላዕሊ ካብ ባሕራ ማለት እዩ። ኣብዚ ደሴት እዚ ድማ ክዛወር፣ ምስ መሓዙተይ ክዘናጋዕ፣ ደሴታት ክርኢ መጽየ። ብዙሓት ዝተፈላለየ ደሴታት ድማ ርእየ፣ ኣብዚ ድማ ንዓኹም ክሪበኩም። ደሴት ድርጓሃም ብጣዕሚ ደስ ተብል ደሴት እያ። እተን ካልኦት ደሴታት ሰባት፣ ብዙሓት ሰባት ገለ ረኺብና ኢና። ኣብዚ ሰባት የብሉን። ዝተፈላለዩ ገፈፍቲ ዓሳ ካብ ካልእ ዝመጹ ድማ ረኺብና። ብጣዕሚ ፈትያ። ብዘይካዚ ብዙሓት ዓሌታት ኣትክልቲ ከም ኣውሒ፣ ቆልቋል፣ ሾራ፣ ዛይጎፋይለም፣ ሴውዳ ዝኣመሰሉን ካልኦት ዝተፈላለዩ ጨዋምነት ዝጻወሩ ኣትክልቲ ክርከብዋ እንከለዉ፣ ዝተፈላለዩ ዓሌታት ሳዕሪ ማለት ከም ስፐርቲና ዝኣመሰሉ ዓሌታት ሳዕሪ ንዝሰፍሐ ክፋል እዛ ደሴት ብምሽፋን ኣብ ምስሳን ህይወታዊ ብዙሕነት እዛ ደሴት ኮነ ኣብ ምክልኻል ፍግረ መሬት ዝጻወቶ ተራ ቀሊል ኣይኮነን። እዚ ሳዕሪ ጨዋምነት ዝጻወር ብምዃኑ ኣብ ካልኦት ደሴታት ሃገርና እውን ብብዝሒ ይርከብ። ሾራ ኣለዋ፣ ግን ናታ ሾራ ዝተፈላለየ እዩ፣ ፍሉይ እዩ ኸዓ። መጀመርታ ግዜ ነዊሕ እዩ፣ ነቲኣ ደሴት ኸዓ ጽቡቕ እያ ትረአ ደሴት። ሕጂ ብርሑቕ እንድሕር ርኢኻያ እዚኣ ድርጉሓም ሾራ ስለ ዘለዋ ኣግራብ ናቱ ዓበይቲ እዩ፣ ንላዕሊ እዩ ዝጥምት። ናይ ብሓቂ ማራ እያ ትረአ፣ ጽቡቕ እያ ትረአ። ካብቲ ዝመሰጠኒ ዕምባባ ባሕሪ፣ ሾራ፣ ሑጻ ድማ ድኹም ጻዕዳ፣ ቅበረሉ ገለ ደስ ዝብለካ። እሱ ብጣዕሚ መሲጥኒ። ብድምጺ ማዕበላት ተሰንየን ንህድኣት እቲ ከባቢ ንኸተስተማቕር፣ ንጽባቐ ገማግም እዛ ደሴት ሸናዕ ንኽትብለሉ ብምንቅስቓሳተንን ድምጸንን ዝስሕባ ዝተፈላለየ ዓሌታት ኣዕዋፍ ባሕሪ እውን ይርከባ። ደሴት ድርጉሃም በቲ ኣብ ዝባና ሒዛቶም ዘላ ኣትክልቲ፣ ሳዕሪ፣ ከምኡ እውን ኣኻውሕ፣ ኣዕዋፍ ባሕሪ ንኽነብራላን ከዕርፋላን ክወልዳላን ኣዝዩ ምቹእ ስለ ዝኾነ፣ ብቑጽሪ ብዝሕ ዝበላ ኣዕዋፍ ከም ፔሊካን ተርንስ፣ ብራውን ቦቢ፣ ጋልስ፣ ፕሎቨር፣ ሄሮን ዝኣመሰላ ኣዕዋፍ ብብዝሒ ይርከባ። ኣብዛ ደሴት ካብ ወርሒ ሰነ ከም ተርንስ ዝኣመሰላ ብብዝሒ ዝወልዳሉ ሰፋሕቲ ቦታታትን ልስሉስ ጻዕዳ ሑጻን ትውነን። እዛ ደሴት ሰብ ኣልቦ ደሴት ብምዃና ኣብ ምስሳን ኣዕዋፍ ባሕሪ ትጻወቶ ተራ ብቐሊል ዝረአ ኣይኮነን። ደሴት ድርጉሃም ገፈፍቲ ዓሳ ኮኑ ካልኦት በጻሕቲ ኣብ ግዜ ብርቱዕ ማዕበል ብውሑስ ኣገባብ ጃልቦም ዝዕሽግሉ ውሑስ ኣከባቢ ትውነን። ገፈፍቲ ዓሳ እውን ኣብዛ ደሴት ብግዜ መዓልቲ ብምዕራፍ ኣብ ከባቢ እዛ ደሴትን ካልኦት ቦታታትን ንጥፈታት ምግፋፍ ዓሳ የካይዱ። እምብዛ ግዳማዊ ጽባቐ ጻዕዳ ሑጻ እዛ ደሴት ምስ ማዕበላቱ እናዘናግዐ ንውሽጣዊ ከርሳ ንኽድስስ ዝዕድም ተፈጥራዊ ጸጋ ትውንን። እተን ንፈለማ ዝርእያ ኣዒንቲ ንጽባቐ እዛ ደሴት ንኽገልጻ ኣንፈተን እዩ ዝጠፍአን። ከመይሲ ካብን ናብን ዘይበላለጽ ትሕተ ባሕራዊ ጸጋታት ስለ ትውንን። ናይ ብሓቂ ኣስተማቐርዋ እዮም ጽቡቕ ገይሮም። እቲኣ ደሴት ዝተፈለየ ደሴት እያ። ብፍላይ ናይቶም ካብ ደገ ዝመጹ ነቲኣ ደሴት እቲኣ ብጽቡቕ እዮም ዝፈትዋ፣ ጽቡቕ እዮም ከዓ እዮም ዝርእይዋ ነቲኣ ደሴት። ኣነ ዝብል ኩሉ ግዜ ይርእዮም፣ ኣብኣ እዮም ዝጽግዑ። ብጣዕሚ ብጣዕሚ መሲጦምኒ። ከምዚ ኣይመስለንን ነይሩ። ኣይ ማለት ከምዚ ብቲቪ ገለ ኢና ንሪኦ ነይርና። ሕጂ ድማ ብኣካል መጺና ርኢናዮም። ዓሳና ባሕርና ተላሊና። ሰላምን ጸጥታን ዝሰፈኖ ኣብ ምብራቕ ቀርኒ ኣፍሪቃ ዝርከብ ቀይሕ ባሕሪ ኤርትራ። ዘላቒ ምዝመዛን ቀጻልነት ባህርያዊ ጸጋታት ባሕሪ ዘውሕስ። ምዕባለን ኣገባብ ኣተገባብራን ባህርያዊ ስነ ፍልጠትን ቴክኖሎጂን ዘጽንዕ። ኣብ መደብ ካብ ጸጋታት ባሕሪ። ኣብ ግብራዊ ምርምርን ልምዓትን ጸቒጡ ዝሰርሕ። ስነ ፍልጠታውን ልምዳውን ስነ ሓሳባት ብምውህሃድ ኣብ ግብሪ ናይ ዝተፈላለዩ ስነ ፍልጠታዊ ፈተነ ከም ዝካየድ ዝገብር። ተፈጥሮኣዊ ጸጋታት ባሕርን ብርቂ ትዕድልትታቱን። ምስቲ ዝተወሃሃደ ትሕተ ቅርጽታቱን ባሕሩን እናስተማቐርካ፣ ምስ ማዕበላቱ እናተዛነኻ ኣብ ማያቱ ክትዘናጋዕ ዓብዪ ሩፍታ ዝፈጥር ድንቂ ጸጋ እዩ። መደብ ካብ ጸጋታት ባሕሪ። ኣብ ግዜ መግዛእቲ ኣብ ዝተፈላለየ ማያዊ ግዝኣት ኤርትራ ጥሒለን ዝርከባ መራኽብን ድፋዓትን ጥንታውያን ኣሰራትን። ንመሰልን ናጽነት ህዝብን ዋጋ ዝተኸፍለለን ታሪኻውያን ደሴታት ኤርትራ። ተቐማጣይ ህዝቢ ገማግምን ደሴታትን ኣብ ሜላታት ኣነባብራ ዝጥቀመሉ ባህላዊ ትሕዝቶን ማሕበራዊ ኣገልግሎትን። ኣብ ትዕድልቲ ተፈጥሮ ዝኾኑ ጸጋታት፣ ገማግም ባሕሪ፣ ባሕሪ፣ ደሴታት፣ ባህላዊ መንነት ዜጋታት፣ ህይወታዊ ብዙሕነትን ካልእን ዝኣመሰሉ ረቀቕቲ መጽናዕትታት ሚኒስትሪ ሃብቲ ባሕሪ ዝንጸባረቐሉ። መደብ ካብ ጸጋታት ባሕሪ። ዕምባባታት ባሕሪ እዛ ደሴት ካብ ቀረባ ዕምቆት 1 ሜትሮ ጀሚሩ ክሳብ 14 ሜትሮ ዕምቀት ዝዝርጋሕ ስጡም ኣኻውሕ ባሕሪ ትውንን። እዛ ደሴት መሽጎራጉራት ዝበዝሖ፣ ዓበይቲ ብዝሞቱ ኣኻውሕ ባሕሪ ዝቖመ በዓትታትን ከምኡውን ብዓበይቲ ዝተፈላለዩ ቅርጺ ዘለዎም ኣኻውሕ ዕምባባታት ባሕርን ጨናፍር ዝበዝሖም ዳዕሮ ዝመስሉ ዕምባባታት ባሕርን ስለ ትውንን፣ መዕቆብን መፋረይን ናይ ዝተፈላለዩ ዓሌታት ዓሳን ካልኦት ህይወታውያን ባሕርን ክትከውን ኣኽኢልዋ። ዓሳ ኣለዋ። ዓሳ ብብዝሒ ኣለዋ። በብዓይነቱ ኸኣ ሸዓብ ስለ ዘለዋ ኣብቲ ደሴት በብዓይነቱ ዓሳ ኣለዋ። ዋላ ካብ ላዕሊ ከይወረድካ ከለኻ ካብ ላዕሊ ኢኻ ትርእዮ ነቲ ዓሳ። ንሕና ሕጂ ብዙሕ ታሕቲ ኣይንወርድን ኢና፣ ግን ብላዕሊ ትርእዮ፣ ኩሉ ሰብ እዩ ዝርእዮ። እቲ ዓሳ ብብዝሒ ስለ ዘሎ ኣብታ ደሴት ይረኣይ እዩ። እቲ ዓሳ ይረኣይ። ወላሂ እቲ ዓሳ ብሽዑር ኣለዋ፣ ዴራክ ኣለዋ፣ ብችካኒ ኣለዋ፣ በብዓይነቱ ዓሳ ኣለዋ። እሳ ጥራይ ካልእ ስራሕ የብላን። ካልእ ስራሕ ከምዚ ሕድራ ትብሎ፣ ከምዚ ገለ ትብሎ የብላን። ዓማቕ እያ። እቲኣ ደሴት ኣብ ማእከል ባሕሪ እያ። ግን ዝኾነ ዓሳ ኣለዋ። ንዝያዳ ድምቀት እዛ ደሴት ንምብራህ፣ ምስቲ መንበሪኦም ዝኾነ ዕምባባታት ባሕሪ ብምሕባር፣ ብፍሉይ ምንቅስቓሳቶም እምብዛ ሰሓብነት ዝፈጥሩ ገለ ካብ ዓሌታት ደቀቕቲ ዓሳ ዝኾኑ ዳምሰል ብብዝሒ ይርከብዋ። ኣብ መሽጎራጉራትን በዓትታትን እዛ ደሴት ዝርከቡ ከም ኩሹር፣ ግራንት ወይ ከኣ ሶባይት፣ ባተርፍላይ ፊሽ፣ ካልኦት ዓሳታትን ካብን ናብን ክንቀሳቐሱን ክሕቡን ይረኣዩ። ንበጻሕቶም ዘሰንዩ፣ ዘገም እንዳበሉ ሩፍታን ሓጎስን ትሕተ ባሕራዊ ጸጋታት ዝልግሱ ዝተፈላለዩ ዓሌታት ሻዕፈን፣ ብገሃም ዝፍለጡ ዓሌታት ሰርጃን፣ ፋዚሎርስን ካልኦት ዓሳታትን ውሑድ ካብቲ ብዙሕ ጸጋታት እዮም። ኣዝዮም ምልኩዓትን ሰሓብነትን ዘለዎም፣ ምስቶም ካልኦት ዓሌታት ዓሳ ንኽነብርዎ ዘየፍቅድ ብሲ ኣኒሞን ዝፍለጥ መንበሪኦም ክወዛወዙ ኣቓልቦ ተዓዛባይ ካብ ዝስሕቡ ጸጋታት እዛ ደሴት እዮም። ትሕተ ባሕራዊ ጸጋታት እዛ ደሴት ንቁዳስ ኢሎም እንዳዘንበዩ ዝንቀሳቐሱ ዓሌታት ዓጋም እውን ወትሩ ኣብ ኮለላ እዛ ደሴት ይርከቡ። ዕምባባታት ባሕሪ እዛ ደሴት ሰንሰለታዊ ዝመስል ኣኽራን ብምፍጣር ዓቢ ስፍራ ህይወታውያን ባሕሪ ንኽሓቁፍ ኣኽኢልዋ። ዕምባባታት ባሕሪ እዛ ደሴት ብዘይካቶም ሓሓሊፎም ተጣቢቖም ኣብቲ ዝሞተ ኣኻውሕ ዕምባባታት ባሕሪ ንረኽቦም ልምሉማት ዕምባባታት ባሕሪ፣ ኩሎም ብተረርቲ ዝኾኑ ኣኻውሕ ዕምባባታት ባሕሪ ብብዝሒ ጨንፈር ጽላል መሰል ዝውንኑ ዓሌታት ኣክሮፖራን ስታይሎፎራን ካልኦት ዓበይቲ ኣኻውሕ ከበብትን ተነጸፍትን ዝመስሉ ከም ፖራይተስ፣ ጎኔስትሪያ፣ ጋላክሲያ፣ ኢክናይፖራ፣ ሞንቲፖራ፣ ሃይዶኖፎራ፣ ፓቫና፣ ፕላቲጂራን ካልኦት ዝተፈላለዩ ዓሌታት ዕምባባታት ባሕሪ ይርከብዋ። ኣብ ዕምባባታት ባሕሪ ከፊላዊ ዕንወት ዘውርዱ ብኣካንታስተር ዝፍለጡ ዓሌታት ኮኾብ ዓሳ እውን ንህይወታዊ ክፋል ዕምባባታት ባሕሪ እንዳተመገቡ ካብ ዝነብሩ ትሕተ ባሕራዊ ፍጡራት እዛ ደሴት እዮም። ካልኦት ሰፈራታት ባሕሪ ዝኾኑ ጻህያይ ባሕሪ ከም ሳርጋሰም፣ ቱርቦናርያ፣ ካልኦት ዝተፈላለዩ ዓሌታት ጻህያይ ባሕርን ከምኡ ድማ ስፖንጅ ወይ ሰፍነግ ባሕሪ ኣብዛ ደሴት ዝርከቡ ውሑድ ካብቲ ብዙሕ ጸጋታታ እዮም። ንኻልኦት ሰባት ኣብዚ መጺኦም ብዛዕባ ደሴት ናይ ዓዶም ክዛወሩ፣ ክርእዩ፣ ክፈልጡ ይላቦ። ኣጋጣሚ ንኻልኦት ሰባት ከምዚ ኸማይ ክዛወሩ፣ ክርእይዎ፣ ሃፍቲ ባሕርና ከስተማቕርዎ ይደሊ። ዕምባባታት ባሕሪ እዛ ደሴት ከም መዕቆቢ፣ መፋረይን መግብን ህይወታውያን ባሕሪ ክኸውን እንከሎ፣ ኣብ ማሕበረ ቁጠባዊ መዳይ ድማ ኣብ ምስሳን ምህርቲ ዓሳ ኮነ ኣብ ምኽዕባት ቱሪዝማዊ ኣታዊታት ዝጻወቶ ተራ ቀሊል ኣይኮነን። ብዘይካዚ፣ ኣብ ምግታእ ፍግረ መሬት፣ ህላወን ቀጻልነትን ትሕተ ባሕራዊ ጸጋታት እዛ ደሴት ዝጻወቶ ተራ ቀሊል ብዘይምዃኑ፣ ብሓላፍነታዊ ኣገባብ ቀጻልነቱ ዝወሓሰ ምዝመዛ ጸጋታት ባሕሪ ንምጥቃም ሓላፍነታዊ ግዴታ ይሰምዓና። ናይ ጽሬት ደኣ፣ እወ፣ ናይ ግድን ትደሊ እያ ጽሬት። ጽሬት የድልያ እዩ፣ ብፍላይ ካባና ይኹን ንሕና ሕጂ ገፈፍቲ ዓሳ ኢና። ኩሉ ግዜ ዓሳ ክትገፍፍ ከለኻ፣ እቲ ዓሳ ዘይትደልዮ ዓሳ ይህሉ፣ ዝተበላሸወ ዓሳ ይህሉ። ነቲ ዓሳ ናይ ግድን ፈሒርካ ትቐብሮ። ነቲ ሕማቕ ዓሳ፣ ነቲ ደሴት ከየበላሹ። ከምዚኣ እንተደርቢኻዮ ወይ ኣብቲ ገምገም እንተደርቢኻዮ፣ እቲ ዓሳ ዘሎ ኣብቲ ዓሳ ከማን ይበላሸው፣ ይሃድም እዩ ካብቲ ደሴት። ዝኾነ ዓሳ ዘይንደልዮ ዓሳ ሕማቕ እንተኾይኑ ወይ ተበላሽዩ እንተኾይኑ፣ ናይ ግድን ኣብ መሬት ክቕበር ኣለዎ ማለት እዩ። ከምዚኣ ደርቢና ክንገድፎ እዚ ጌጋ እዩ። ማለት እታ ደሴት ነበላሹ ኣለና። ጽባሕ ንግሆ ነቲኣ ደሴት ትጠቕመና እያ። ንዓና እውን፣ ንደቅና ይኹን፣ ንኩሉ ይኹን ትጠቅም እያ እታ ደሴት። ከምዚ እየ ዝብል ኣነ። ደሴታት ጸጋታት ባሕሪ ሃገርና ካብ ነንሕድሕደን ዘይበላለጽ ጽባቐ ይውንና። እዚ ጸጋታት እዚ ብግቡእ እንተተመሓዲሩ፣ ኣብ ጥቕሚ እውን እንተውዒሉ፣ ኣብ ቁጠባዊ መዳይ ዓቢ ተራ ይጻወት። ንሎሚ ዝበልናዮ ትሕዝቶ ኣብዚ ወዲእና ኣለና። ምስ ዝተረፉ መደባት ኤሪ ቲቪ ክሓድገኩም። ሰላም ቅንያት።